ገሊኦም ሰባት ይሓቱ፣ ንምንታይ እዩ እዚ ትህቦ ናይ ተጅዊድ ኣስተምህሮ ኣዝዩ ቀሊል ኣስተምህሮ ዝብልዎ? እምበኣር መልሱ ብሕጽር ዝበለ እዘን ሓሙሽተ ረቋሒታት ክጠቕሰልኩም ደስ ይብለኒ። ቀዳማይ ኣስተምህሮና ብመጀመርያ እቲ ናይ ተጅዊድ ቀንዲ መሰረታዊ ዝኾነ ባይታ ነዲቑ ኣጣጢሑ ስለ ዝጅምር እዩ። ምኽንያቱ ቅድሚ ንሓደ ሰብ ቁርኣን ቅራእ ቅድሚ ምባልካ ብመጀመርያ ናይ ፊደላት መውጽኢ ቦታታትን እቲ ትኽክል ኣደማምጻን ከመይ ከም ዝኾነ ተስተምህሮ፣ እዚ ድማ ኸዓ ዝቐለለ ይኾነሉ ኣብቲ ናይ ተጅዊድ ክመሃር ከሎ ማለት እዩ። እቲ ካልኣይ ድማ ኸዓ ክንዲ እዚኣ ኢዝሃር እያ፣ እዚኣ ድማ ኢድቓም እያ፣ እዚኣ ድማ ኢኽፋ እያ ቅድሚ ማለት ብቐዳምነት ንምንታይ እቲ ፊደል ናይ ኢድቓም ተባሂሉ፣ ንምንታይ ናይ ኢኽፋእ ተባሂሉ፣ ወይ ድማ ንምንታይ ናይ ኢቕላብ ተባሂሉ፣ እቲ ምኽንያት ብምግላጽ፣ እዚ ድማ ኸዓ እቲ ብሓንጎልካ ንኽትርድኦ፣ ተረዲእካ ድማ ኸዓ ኣብ ሓንጎልና፣ ኣብ ኣእምሮና ንኽሰርጽ ኣዝዩ ቀሊል ይገብሮ ማለት እዩ። ሳልሳይ ድማ ኸዓ እዚ እንህቦ ናይ ተጅዊድ ኣስተምህሮ ብቓልን ብስእልን ገይሩ ስለ ዘረድእ፣ እዚ ድማ ኣዝዩ ቀሊል ይኾነሉ ማለት እዩ። መበል ራብዓይ ድማ እቲ ትኽክል ኣተገባብራ ናይ ተጅዊድ ብተግባር የርኢ። ሕጂ ንምሳሌ እንድሕር ደኣ ኣስተባሂልና፣ ሚን ሸሪ እትብል፣ እቶም ተጅዊድ ዝፈልጡ ዝበሃሉ ሰባት ክቐርኡዋ ከለዉ ሓደ ሓደ ግዜ እንታይ ይኸውን? ነታ ሚን ሸሪ እትብል ማለት ነታ ኑን ይቐርኡዋ፣ መሊሶም ድማ ኸዓ ኣብ ርእሲኡ ድማ ኸዓ ቁና ይውስኹላ ማለት። ምኽንያቱ እታ ኑን ድሕር ደኣ ተቐሪኣ ኣብ ርእሲኡ ቁና ምውሳኽ እዚ ቁኑዕ ኣይኮነን። ትኸውን ዘለዎ እንታይ እዩ? ኣክንዲ እታ ኑን ብቁና እያ ክትሽፈን ዘለዋ። ስለዚ ኣክንዲ ሚን ሸሪ ክንዲ ማለት ትኸውን ዘለዎ እንታይ እዩ? ሚን ሸሪ። ስለዚ እቲ ጫፍ መልሓስና ኣብቲ ናይ ግርጻና፣ ናይ ላዕለዋይ ቆሎ ስንና ዘሎ እቲ ግርጻና ክትንከፍ የብሉን ማለት እዩ። መበል ሓሙሻይ ድማ ኸዓ ገሌና ንቁርኣኑል ከሪም ገና ብቑልዕትና ከለና ኮቲምና ስለ ዝረደድና፣ እቲ ኣቀራርኣ ምሳና ዓብዩ ስለ ዝለመድናዮ፣ ሓደ ሓደ ግዜ እንታይ ይኸውን? ኣዝዩ ከቢድ ይኸውን ንምእራሙ ማለት እዩ። ስለዚ እቲ ንሕና እንገብሮ እንታይ እዩ? ብተመክሮ ዝተበገሰ ማለት እዩ። እቲ ኣቀራርኣ ከመይ ጌርካ ክትእርሞ ከም ዘለካ፣ ያዕኒ ብቐሊሉ ክንሕብር ስለ እንኽእል ማለት እዩ። ምሳሌ ክበኩም። ኣብ ኣልሃኩም ተካሱር መብዛሕትኡ ሰብ ክቐርኣ ከሎ እንታይ ይገብር? ነታ ካፍ ሸዳ ይገብርዋ ማለት እዩ። ንምሳሌ ኣልሃኩም ተካሱር። ስለዚ እታ ተካ ትብል፣ ያዕኒ ኣቦይ ተካ እንታይ ክገብሩ እዮም? ናብ ሱረት፣ ያዕኒ ኣልሃኩሙ መጺኦም። እዚ ዝኸደሉ ምኽንያት እንታይ እንድሕር ተባሂሉ፣ ምኽንያቱ እታ ኣልሃኩሙ ኣተካሱር፣ እታ ታእ ተደኣ ሸዳ ዘይጌርካያ፣ ነታ ካፍ ሸዳ ክትገብራ ተገድደካ ማለት እዩ። ሓደ ሓደ ግዜ ብጌጋ ተብሎ። ስለዚ ትኸውን ዘለዎ እንታይ እዩ? ኣልሃኩሙ ተካሱር። ስለዚ እታ ካፍ ፍኹስ ዝበለት ብመድ ጥራሕ ክኸውን ዝግብኣ ማለት እዩ። ስለዚ እዝን ወዲ ከምዝን ካልእ እውን ኣለዎ ምኽንያታት። ብኸምዚ ምኽንያት እዩ እቲ ናይ ተጅዊድ ኣዝዩ ቀሊል እንብሎ ማለት እዩ። بالقرآن نور قلبي بالقرآن، واغفر ذنبي واستر عيبي يا رحمن. بالقرآن نور قلبي بالقرآن. ንምንታይ ኢና ተጅዊድ ንምሃር? ምኽንያቱ ካብቶም ዝበለጹ ሰባት ክንከውን ስለ ዝደለና። ከምቲ ኣነቢና ሰለላሁ ዐለይሂ ወሰለም ዝበልዎ፣ "ኸይሩኩም መን ተዓለመ ልቁርኣና ወዓለማ።" ንምንታይ ኢና ተጅዊድ ክንመሃር ንደሊ? ምኽንያቱ ተጅዊድ ተማሂርና ነቲ ቁርኣኑል ከሪም ከምቲ ረቡና ስብሓንሁ ወተዓላ ዝኣዘዘና ተርቲል ጌርና ተጅዊድ ጌርና ክንቀርኦ። ቃለ ላሁ ተዓላ፣ "ወረቲል ልቁርኣና ተርቲላ።" واغفر ذنبي واستر عيبي يا رحمن. بالقرآن نور قلبي بالقرآن. بسم الله والحمد لله والصلاة والسلام على رسول الله وعلى آله وصحبه ومن تبعهم بإحسان إلى يوم الدين. ክቡራት ኣሕዋትን ኣሓትን፣ ብቐዳምነት ኣሰላሙ ዓለይኩም ወረሕመቱላሂ ወበረካቱሁ። ክቡራት ተኸታተልቲ መደብ ረቲል ቀሊል ናይ ተጅዊድ ኣስተምህሮ፣ ሎሚ ብዛዕባ እቲ መበል ራብዓይ ሕግታት ናይ ኑን ሱክናን ወተንዊንን ዝኾነ ሕሩፍ ኣልኢኽፋእ ዝበሃል ክንወስድ ኢና። እምበኣር الإخفاء لغة الستر። እምበኣር ብናይ ስነ ቋንቋዊ ኣመለኻኽታ الإخفاء ክንሪኦ ከለና እንታይ ማለት እዩ? ንሓደ ነገር ምሽፋን ወይ ድማ ምሕባእ ማለት እዩ። وفي الاصطلاح እንድሕር ርኢናዮ ኸ النطق بالحرف المخفي على حالة بين الإظهار والإدغام مع مراعاة بقاء الغنة في الحرف المخفي። ብናይ ተጅዊድ ኣጠቓቕማ ትርጉሙ እንታይ ማለት እዩ? ነቲ ዝሽፈን ዝሕባእ ፊደል ከተድምጾ ከለኻ ከም ኢዝሃር ግልጺ ካይገበርካ፣ ከምኡ እውን ከም ኢድቓም ድርብ ሸዳ ካይሓወስካ፣ እንታይ ደኣ ነቲ ዝሕባእ ፊደል ወይ ድማ ነቲ ኢኽፋእ ዝኸውን ፊደል ጉና ጥራሕ ብምውሳኽ ማለት እዩ። وحروف الإخفاء ድማ 15 حرفا፣ ናይ ኢኽፋእ ፊደላት 15 ፊደላት ዝሓዘ እዩ ማለት እዩ። ንሳተን ድማ ኣብ መጀመርያ ናይዘን ዝስዕባ ቃላት ተኣኪበን ንረኽበን ማለት እዩ። ናይ ተጅዊድ ሰባት ምኽንያቱ ነተን 15 ፊደላት በብሓደ ክትኣርየን ቁሩብ ክብል ስለ ዝብል እንታይ ገይሮሞ ኣብ ሓደ ቃል ኣኪቦም እታ ፊደል ኣብ መጀመርያ ገይሮምልና ኣለዉ። ንሳ ድማ ኸዓ صف ذا ثنا كم جاد شخص قد سما دم طيبا زد في تقى ضع ظالما። ትርጉሙ እንታይ ማለት እዩ? صف ذا ثنا ማለት ኣንታ መጓሲ እስኪ እቲ ምግሱ ዝግብኦ ሰብ ሓብረልና፣ ግለጸልና። كم جاد شخص قد سما፣ ክንደይ ሰባት ለጊሶም በቲ ናቶም ልግሲ ድማ ኸዓ ደረጅኦም ሓፍ ኢሎም፣ ደረጅኦም ክብ ኢሎም ማለት እዩ። دم طيبا፣ ኩሉ ግዜ ንጹህን ሕያዋይን ድማ ኩን ኢኻ። زد في تقى፣ ኣብቲ ተቕዋኻ፣ ኣብቲ ፍርሒ ናይ ረብኻ ድማ ኸዓ ወስኽ። ዝያዳ ድማ ኸዓ እንታይ ኩን? ተቒ ድማ ኩን ማለት እዮም። ضع ظالما ድማ ነቲ ዓመፀኛ ግደፎ፣ ካብኡ ድማ ረሓቕ ማለት እዩ። ስለዚ ክንሪአን ከለና እዘን حروف الإخفاء፣ صف ክንብል ከለና እንታይ ኣላትና? ሷድ ኣላትና። ذا ክንብል ከለና ዛል ኣላትና። ثنا ክንብል ከለና ታ፣ كم ክንብል ካፍ ኣላትና። جاد ትብል ጂም ኣላትና። شخص ሺን ክንወስድ ኢና። قد ቃፍ ንወስድ። سما፣ ስለተ መጀመርያ ዘለዋ ፊደላት ንወስድ። دم ዳል፣ طيبا ጣ ኣላትና። زد ትብል ዛይ፣ في ትብል ፋ ኣላትና። تقى ታ ኣላትና። ضع ትብል ድማ ዷድ ኣላትና። ظالما እታ ናይ መጨረሽታ ድማ ዛ ፊደል ኣላትና ማለት እዩ። ስለዚ ብተግባር እንድሕር ደኣ ክንሪኦ ከለና ኑን ሱክና ወይ ድማ ተንዊን ብድሕሪኡ ስዒቡ እንተ ደኣ ካብዘን 15 ፊደላት መጺኡ እንታይ ኢና ክንገብር ዘለና? الإخفاء ክንገብሮ ኣለና። ኢኽፋእ ማለት ድማ ምሽፋን። ስለዚ ነታ ኑን ወይ ድማ ተንዊን እንታይ ንገብረላ? ንሽፍና። ብምንታይ? ጉና። ጉና ማለት ድማ ካብ ኣፍንጫና ዝወፅእ ጥዑም ድምፂ፣ ድብል ድምፂ ዓይነት ማለት እዩ። ምሳሌ እንድሕር ደኣ ክንርኢ ኮይና ሕጂ ንምሳሌ ናይ النون الساكنة እንታይ ኣላትና? ናይ ሷድ ተርእና ሕጂ منصورا ትብል። ስለዚ ክንቀርኣ ከለና منصورا። ስለዚ እንታይ ንገብር ኣለና? ድብል ድምፂ ጌርና ነታ ኑን ንሽፍና ኣለና። ስለዚ ኑን ንቐርኣ የለናን። ማለት ጫፍ መልሓስና ኣብቲ ናይ እቲ ግርፃን ናይ ክስታይና ያኒ ትንክፍ የለን። እቲ ክኸውን ዘለዎ እንታይ እዩ? منصورا። ከምኡ እውን ናይ ተንዊን ድሕር ርኢና بريح صرصر ትብል፣ بريح صرصر። ከምኡ እውን ናይ ዛል تنذرهم ትብል፣ تنذرهم عزيز ذو انتقام። الصاد منصورا بريح صرصر. الذال تنذرهم عزيز ذو انتقام. الثاء والأنثى ماء ثجاجا. الكاف منكم كراما كاتبين. الجيم أن جاءه عين جارية. الشين من شيء. شيء شهيد. القاف، من قبل شيء قدير. السين، الإنسان، خمسة سادسهم. الدال، من دون، وكأسا دهاقا. الطاء، عن طبق، كشجرة طيبة. الزاي، المنزلون، نفسا زكية. الفاء، أنفسكم، تبعا فهل. التاء، من تفاوت، حلية تلبسونها. الضاد، منضود، قسمة ضيزى. الظاء، انظر، قرى ظاهرة. ويكون الإخفاء في كلمة وفي كلمتين. حروف الإخفاء ኣብ ሓንቲ ቃል ክኸውን ይኽእል እዩ፣ ኣብ ክልተ ቃል እውን ከኣ ክርከብ ይኽእል እዩ። ምናልባት ገሌኹም ክትሓቱ ትኽእሉ፣ ንምንታይ ኢና ምስዘን 15 ፊደላት ናይ ኢኽፋእ ክንገብሮ ዝወሰንና? እምበኣር እቲ ምኽንያት ክገልጹ ከለዉ፣ እቲ መውጽኢ ናይ ኑን ሱክና ክንምልከቶ ከለናን ምስተን ናይ ሕሩፍ ኣልኢኽፋእ ንኽልቲኤን ማዕረ ማዕረ ጌርና ክንግንዘበን ከለና፣ ክንመራመር ከለና፣ እዘን ሕሩፍ ኣልኢኽፋእ ከምቲ ሕሩፍ ኣልኢዝሃር ዝረሓቕኦ ኣይረሓቓን። ምኽንያቱ እታ ኑን ካብ ጫፍ መልሓስና ነቲ ላዕለዋይ ቆሎ ስንና ዝወፅእ ዓን ክንብል ከለና ክኸውን ከሎ፣ ሕሩፍ ኣልኢዝሃር ካብ ጎረሮ ይወፅእ ኣለዉ። ስለዚ ርሕቀት ስለ ዘለዎ ኢዝሃር ጌርናዮ። ከምኡ እውን ከም ሕሩፍ ኣልኢድጋም ኣይተቐራረቡን እሞ ሸዳ ክስታ ክንገብሮ። እንታይ ደኣ እዞም ሕሩፍ ኣልኢኽፋእ ኣብ መንጎ ኮይኖም ማለት እዩ። ኣይረሓቑን፣ ማለት ኣይረሓቓን ኣይቀረባን። በዚ ምኽንያት እዚ እንታይ ክንገብረን ወሲንና ማለት እዩ? ኢኽፋእ ማለት ጥራሕ ንሽፍነን፣ ብቁና ጌርና ንሽፍነን ማለት እዩ። تنبيهات تتعلق بالإخفاء። እምበኣር ሓደ ሓደ መተሓሳሰባት ብዛዕባ ኢኽፋእ ክንገብር ከለና ክንጥንቀቐሉ ዘለና ወይ ድማ ክንግንዘበሉ ዘለና፣ ያዕኒ መዘኻኸሪ ማለት እዩ። ቀዳማይ እንታይ እዩ? ነተን ሕሩፍ ኣልኢኽፋእ ክንቀርአን ከለና፣ ማለት ኢኽፋእ ጌርና ነታ ኑን ክንቀርኣ ከለና፣ ምቕዳር ሓረከተይን፣ ሓደ ክልተ ዝብል ግዜ ዝወስደልና ቁና ክንገብር ከም ዘለና። ንምሳሌ፣ ሚን ሸሪ ትብል፣ ያዕኒ ሚን ሸሪ ጥራሕ ክንብል ዘይኮነ፣ እንታይ ደኣ ሚን ሸሪ፣ ስለዚ ድብል ቁና ክንገብረላ ከም ዘለና፣ እኹል ግዜኣ ክንህባ ከም ዘለና ማለት እዩ። ካልእ ድማ ኸዓ ክንግንዘበሉ ዘለና እንታይ እዩ? ኢኽፋእ ክንገብር ከለና እቲ ጫፍ መልሓስና ማለት ኣብቲ እቲ ናይ ግርጻና ናይ ቆሎ ስንና ዘሎ፣ ያዕኒ ተሸኺልሉ ዘሎ ክትንክፍ ከም ዘሎ። ስለዚ እንድሕር ደኣ ሚን ሸር ንብል እንድሕር ኮይና እዚ ጌጋ እዩ። ስለዚ ሚን ነታ ኑን ክነድምጻ የብልና፣ እንታይ ደኣ ቁና ክንገብር እዩ ዘለና። ስለዚ ሚን ሸር። ስለዚ እታ መልሓስ እንታይ ትኸውን? ካብኡ ርሕቕ ዝበለት ትኸውን ማለት እዩ። ትንክፍ ዘይኮነ እንታይ ደኣ ርሕቕ ክትብል ከም ዘለዋ ማለት እዩ። ካልእ ድማ ኸዓ ክንጥንቀቐሉ ዘለና እንታይ እዩ? ሓደ ሓደ ግዜ ሰባት ኢኽፋእ ክገብሩ ከለዉ ነቲ ቅድሚ ኑን ሱኩና ዘለዉ መዲ ይገብሩ። ንምሳሌ ኩንቱም ትብል ዘላ ኢኽፋእ ክገብሩ ከለዉ ኩንቱም። ስለዚ እዚ ጌጋ እዩ። ክኸውን ዘለዎ እንታይ እዩ? ኩንቱም። ከምኡ እውን ኢንጠሊቁ ትብል ቃል ንምሳሌ ሕጂ እዚ ጌጋ እዩ። ኢ ድብል መዲ ክንገብረሉ የብልና። እንታይ ደኣ ኢንጠሊቁ ክኸውን እዩ ዘለዎ ማለት እዩ። ሓደ ሓደ ግዜ ኪታብ ኣልቁርኣን ብተጅዊድ ዝተጻሓፈ ክንሪኦ ከለና ናይ ኢኽፋእ ከም ዝኾነ እቲ ፊደል ክሕብሩ ከለዉ እንታይ ይገብሩ? ነቲ ኑን ሱክና ብድሕሪኡ ሕሩፍ ኣልኢኽፋእ ዝሰዓቦ እንታይ ይገብሩ? ነታ ኑን ሓረካ ኣይገብሩላን፣ ማለት ዋላ ሱክና እውን ኣይገብሩላን፣ ከም ዘላታ ይገድፍዋ። እዚ እንታይ ማለት እዩ? እታ ፊደል እቲኣ ያዕኒ ኢኽፋእ ክትከውን ንምሕባር ማለት እዩ። ከምኡ እውን ነቲ ሕሩፍ ኣልኢኽፋእ ሸዳ ኣይገብሩን፣ ምኽንያቱ ጉና ጥራሕ እዩ እቲ ክኸውን ዘለዎ ማለት እዩ። ካልእ እውን ምስ ተንዊን ምልክት ክሕብሩ ከለዉ ነተን ነስበተይ እንታይ ይገብርዋ? እንታይ ይገብርዎን? ማዕረ ዘይኮነ እንታይ ደኣ ተዘናበላ ይገብርዎ ማለት እዩ። እታ ሓንቲ ስዒባታ ነታ ሓንቲ ትመጽእ። ዶመተይን ክኸውን ከሎ ድማ ከዓ ክልተ ከምዚ ዋው ንኣሽቱ ዝመስላ ይገብሩ። ከምኡ እውን ክፍለተይን ክኸውን ከሎ እታ ሓንቲ ተዘናበላ ማዕረ ዘይኮና ይገብርዋ። እዚ እንታይ ንምሕባር ማለት እዩ? እታ ፊደል ብኢኽፋእ ከም ትቕራእ ንምሕባር ዘመልክት እዩ ማለት እዩ። ስለዚ ክቡራት ኣሕዋት፣ እተን ኣርባዕተ ናይ ኣሕካም ኑን ኣሳኪና ወተንዊን ዝበልናያ ኣልኢዝሃሩ፣ ኣልኢድቃሙ፣ ኣልኢቕላቡ፣ ኣልኢኽፋእ ሎማዓንቲ ወዲእናየን ማለት እዩ። መብዛሕትኡ ግዜ እንድሕር ደኣ ኣስተባሂልኩም ኣብ ቁርኣኑል ከሪም እቲ ዝበዝሐ ያዕኒ ኣብ ተጅዊድ ዘሎ እንታይ እዩ? ኣሕካም ኑን ሳኪና። ስለዚ እዚ ናይ ኣርባዕተ ናይ ኣሕካም ኑን ሳኪና ወተንዊን ምውሳድና፣ ወሲድና እውን ብተግባር እንድሕር ደኣ ጽቡቕ እንተ ደኣ ኣተግቢርናዮ፣ እንሻኣላህ ኣብቲ እንቐርኦ ተርቲል ጌርና ነቲ ተጅዊድ ዓቢ ኣስተምህሮ ወይ ድማ ዓቢ ሓገዝ ክገብረልና ይኽእል እዩ ማለት እዩ። ስለዚ ኣብቲ ናይ ተስሚዕ እንገብረሉ ሎማዓንቲ እዘን ዝወሰድናየን ናይ ምሳሌታት ናይ ኢኽፋእ ክንለማመድ ኢና። ከምኡውን ብተወሳኺ ኣብ ሱረት ኣልዓለቅ፣ اقرأ باسم ربك الذي خلق፣ እቲ ቅድሚ ሕጂ ዝተምሃርናዮ ናይ ሕሩፍ ኣልኢዝሃር ድዩ፣ ኢድቃም ድዩ፣ ኢቕላብ ድዩ፣ ኣልኢኽፋእ፣ ከምኡ እውን ሕሩፍ ኣልቀልቀላ፣ ከምኡ እውን ኑን ሸዳ ወኣልሚም ኣልሙሸደደተይን እንሻኣላህ ኣብ ተግባር ክነውዕል ኢና እንሻኣላሁ ተዓላ። وربنا يوفقنا لما يحبه ويرضى። ናይ ሎማዓንቲ ደርስና እምበኣር ነዚ ይመስል። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.